ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ጸጥታን ርግኣትን ቀይሕ ባሕሪ ንምውሓስን ጸጋታቱ ንምምዝማዝን ምስ ሃገራት ቀይሕ ባሕሪ ክህሉ ዘለዎ ምውህሃድ ብዝምልከት ርእይቶ ኤርትራ እንታይ ይመስል መግለጺ ተዋሂቡ ምህላው፣ ብሚኒስተር መጓዓዝያን ሎጂስቲክን ስዑድ ዓረብ ዝተመርሐ ፍሉይ ልኡኽ ኣብ ኢትዮጵያ ኣብ ደረቕ ወደብን ኣብ መንገዲ ባቡርን ምብጻሕ የካይድ ምህላው፣ እስራኤልን ሓማስን ምልውዋጥ እሱራት ክገብሩ ምስምምዖምን ሰሜን ኮርያ ሳተላይት ስለያ ናብ ጠፈር ከም ዝወንጨፈት ምግላጻን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ካቢነ ሚኒስትራት እስራኤል ብሓማስ ዝተጨውዩ ንኽፍትሑ ዝቐረበ እማመ ኣጽዲቑ። ቤት ጽሕፈት ቀዳማይ ሚኒስትር እስራኤል ሓደ ካብቶም ብሓማስ ተጨውዮም ዘለዉ ኣስታት 240 ሰላማውያን ሰባት፣ እቶም 50 ኣብ ዝመጽእ ኣርባዕተ መዓልቲ ናጻ ክወጹ ምዃኖም ሓቢሩ ኣሎ። እቲ መግለጺ ብምስዓብ፣ እቶም ተጨውዮም ዘለዉ ሰባት ኣብ ዝፍትሕሉ እዋን እስራኤል ንግዚኡ ተኹሲ ደው ክተብል ምዃና ይሕበር። ከም ኣካል እቲ ስምምዕ፣ ኣብ ነፍሲ ወከፍ መዓልቲ ከኣ 10 ካብቶም ተጨውዮም ዘለዉ ሰባት ናጻ ክወጹ ምዃኖም ቤት ጽሕፈት ቀዳማይ ሚኒስትር እስራኤል ኣፍሊጡ ኣሎ። ሓደ ላዕለዋይ በዓል መዚ ኣሜሪካ፣ ካብቶም ኣቐዲሞም ዝፍትሑ 50 ሰባት ብውሕዱ ጓል 3 ዓመት እትርከቦም ሰለስተ ኣሜሪካውያን ናጻ ክወጹ ከም ዝኽእሉ ገሊጹ ኣሎ። እቲ በዓል መዚ፣ እታ ኣቢጋይል ዝተባህለት ኣሜሪካዊት ህጻን ዝመጽእ ዓርቢ 4 ዓመት ከም እትመልእን ስድራኣ ግን ኣብቲ 7 ጥቅምቲ ሓማስ ዝፈጸሞ መጥቃዕቲ ከም ዝተቐትሉ እዩ ገሊጹ። ከም ኣካል ናይቲ ሓማስ ምስ እስራኤል ዝበጽሖ ስምምዕ፣ መቀያየርቲ ናይቶም 50 ብሓማስ ዝፍትሑ፣ 150 ኣብ ቤት ማእሰርቲ እስራኤል ዝርከቡ ቆልዓ ሰበይቲ ዝርከብዎም ፍልስጤማውያን እስራኤል ክትፈትሖም ኣብ ስምምዕ ከም ዝተበጽሐ ኣብ መርበብ ሓበሬትኡ ኣፍሊጡ ኣሎ። ብጀካዚ፣ ኣማኢት ረድኤት መድሃኒትን ነዳድን ዝጸዓና መካይን ናብ ቃዛ ክኣትዋ ኣብ ስምምዕ ከም ዝተበጽሐ ሓማስ ኣብ መግለጺኡ ሓቢሩ ኣሎ። እስራኤል ብሓማስ ተታሒዞም ዘለዉ ሰላማውያን ሰባት ናጻ ኣብ ዝወጽኡለን ኣርባዕተ መዓልታት ዝኾነ ብረት ከም ዘይትትኩስን ኣብ ቃዛ ንዝኾነ ሰብ ከም ዘይትኣስርን ኣብ ስምምዕ ከም ዝተበጽሐ እውን ሓማስ ኣፍሊጡ ኣሎ። ኣሜሪካ ምስ ቀጠርን ግብጽን ብምዃን ኣብ ምሽምጋል ሓማስን እስራኤልን ክትሰርሕ ምጽንሓ እዩ ዝግለጽ። ቀዳማይ ሚኒስተር ቤንያሚን ናታንያሁ፣ ጆ ባይደን ነቲ መሰማምዒ ሓሳባት ኣብ ምምሕያሽ ከም ዝሰርሐ ብምግላጽ ኣመስጊንዎ ኣሎ። ጆ ባይደን ብወገኑ፣ ድሕሪ እቲ ስምምዕ ኣዝዩ ከም ዝተሓጎሰ ብምግላጽ፣ ቀዳማይ ሚኒስተር ቤንያሚን ናታንያሁ ተኹሲ ደው ንምባል ንምስምማዕ ዘርኣዮ ተበግሶ ንኢድዎ። ባይደን ብተወሳኺ፣ መራሕቲ ግብጽን ቀጠርን እውን ሓማስን እስራኤልን ናብ ስምምዕ ክበጽሑ ከም ዝሰርሓ እዩ ገሊጹ። ሓንቲ ካብቶም ሸምገልቲ ዝኾነት ቀጠር፣ እስራኤል መዓስ ተኹሲ ደው ከም እተብል ኣብ ዝመጽእ 24 ሰዓታት ክትሕብር ምዃና ገሊጻ። እቲ ምቁራጽ ተኹሲ ንኣርባዕተ መዓልታት ዝቕጽል ኮይኑ፣ ክናዋሕ ከም ዝኽእል ግን ቀጠር ገሊጻ ኣላ። እስራኤል ብወገና፣ ብመሰረት እቲ ምስ ሓማስ ዝበጽሓቶ ስምምዕ፣ ዝርዝር ናይ 300 ክትፈትሖም እትኽእል ፍልስጤማውያን እያ ኣፍሊጣ ትርከብ። እቲ ኣብ መርበብ ሓበሬታ ሚኒስትሪ ፍትሒ እስራኤል ዝወጸ ዝርዝር ኣስማት ናይቶም ክፍትሑ ዝኽእሉ ፍልስጤማውያን፣ ምሉእ ሽሞም፣ ዕድሚኦምን ዝፈጸምዎ ገበንን ንኽንደይ ንውሓት ግዜ ከም ዝተኣስሩን ዝሕብር እዩ። ካብዞም ተዘርዚሮም ዘለዉ 300 ፍልስጤማውያን፣ እቶም 150 ኣቐዲሞም ክፍትሑ እዮም። ኣብ ዝሓለፈ ሰሙን ኣብ ሪያድ ኣብ ዝተቓንዐ ቀዳማይ ዋዕላ ስዑድ ዓረብን ኣፍሪቃን፣ ወኪል ሚኒስትሪ ዜና ምስ ፕሬዚደንት ኢሳያስ ገይረዮ ዝበሎ ቃለ መሕትት ተተርጒሙ ተዘርጊሑሉ ኣብ ዘሎ እዋን፣ ጸጥታን ርግኣትን ቀይሕ ባሕሪ ንምውሓስን ጸጋታቱ ንምምዝማዝን ምስ ሃገራት ቀይሕ ባሕሪ ክህሉ ዘለዎ ምውህሃድ ብዝምልከት ርእይቶ ኤርትራ እንታይ ንዝብል ሕቶ ኢሳያስ ክምልስ እንከሎ፣ ንቀይሕ ባሕሪ ብዝምልከት ንሕና ቅድሚ ሓያሎ ዓመታት እማመና ኣቕሪብና ነይርና። እቲ እማመ ኣብ ክውንነት ዝተመርኮሰ እዩ። ብዛዕባ ውህደት ኣብዚ ኣገዳሲ ኣህጉራዊ ማያዊ መስመር ዝርከባ ሃገራት ክንዛረብ እንተኾይና፣ ብቐዳምነት ዝመጽእ ምርግጋጽ ጸጥታዊ ውሕስነት እዩ። ሃገራት ቀይሕ ባሕሪ ብዘይ ናይ ወጻኢ ምትእትታው ባዕለን ወተሃደራውን ጸጥታውን ውሕስነት ናይዚ ኣገዳሲ ማያዊ መስመር ከረጋግጻ ኣለወን ዝብል ርእይቶ እዩ ዘለና። ብድሕሪኡ ጉዳይ ምትሕግጋዝ ኣብ መንጎአን ክመጽእ ይኽእል። ግብረ ሽበራ፣ ንግዲ ምስግጋር ደቂ ሰብን ካልእ ዘይሕጋዊ ንግድን ንምምካት ንጹር ውጥንን ስትራቴጂን ክህልወን ኣለዎ። ኣብዚ ኣገዳሲ ማያዊ መስመር ጸጥታን ርግኣትን ንምውሓስ ኣብ ወተሃደራውን ጸጥታውን መዳያት ናይ ምትሕግጋዝ መካኒዝም ክህሉ ኣለዎ። ኩለን ኣብ ገማግም እዚ ባሕሪ ዝርከባ ሃገራት ኣብዚ ጉዳይ እዚ ሓላፍነት ክስከማ የድሊ። ነፍሲ ወከፍ ሃገር ከከም ዓቕማን ትሕዝቶኣን ኣበርክቶ ትገብር። ኣብቲ ዘቕረብናዮ እማመ ኣብ ጉዳይ ምውሓስ ጸጥታ ናይ ወጻኢ ምትእትታው ክህሉ ከም ዘይግባእ ገሊጽና ኢና። ምኽንያቱ ጠንቂ ዘይምርግጋእ ክኸውን ስለ ዝኽእል። ናይ ወጻኢ ሓገዝ ኣድላዪ እንተኾይኑ ኣብ መንጎ ሃገራት እቲ ዞባ ብዝግበር ምምኽኻር ዝፍጸም ይኸውን። ልኡላውነት ናይዚ ማያዊ መስመር መስመር ዝዕቀብ ብሃገራት ናይዚ ዞባ እዩ። ነዚ ድማ ሜካኒዝምን ምትሕግጋዝን ክህሉ ኣለዎ። ቀይሕ ባሕሪ ልዑል ስትራቴጂካዊ ኣገዳስነት ዘለዎ ከባቢ ከም ምዃኑ መጠን ኣብ መንጎ ኣባል ሃገራት ናይዚ ዞባ ድልዱል ምትእስሳር ክህሉ የድሊ። ኣብ ክሊ እዚ መረዳእታ እዚ ኣብ መንጎ ኤርትራን ንግስነት ስዑዲ ዓረብን ዝህሉ ምትሕግጋዝ ብደረጃ ዞባ ንዝግበር ምትሕግጋዝ ኣብ ምዕዋት ደራኺ ተራ ክጻወት ዝኽእል እዩ ክብል መሊሱ። ብሚኒስተር መጓዓዝያን ሎጂስቲክን ንግስነት ስዑዲ ዓረብ ሳልሕ ቢን ናስር ኣልጃስር ዝምራሕ መራሕቲ ትካላት ንግዲ ዘጠቓለለ ልኡኽ ስዑዲ ዓረብ ኣብቲ ንኢትዮጵያን ጅቡትን ዘራኽብ ናይ ንግዲ መስመር ዝኾነ መንገዲ ባቡር ኢትዮጵያ ጅቡቲ ከምኡ ድማ ደረቕ ወይ ድማ ምድራዊ ወደብ ሞጆ ከም ዝበጽሐ ተገሊጹ። እዚ ብሚኒስተር መጓዓዝያን ሎጂስቲክን ንግስነት ስዑዲ ዓረብ ሳልሕ ቢን ናስር ኣልጃስር ዝምራሕ ልኡኽ ስዑዲ ዓረብ ኣብቲ ሞጆ ዝበሃል ደረቕ ወደብ ናይ ኢትዮጵያ ኣብ ዝበጽሓሉ እዋን ሚኒስተር መጓዓዝያን ሎጂስቲክን ኢትዮጵያ ዶክተር ኣለሙ ሲሙ ከምኡ ድማ ምክትል ሚኒስተር ቤሮ ሓሳን ከም ዘሰነይዎ ተገሊጹ ኣሎ። ክልቲኦም ወገናት ማለት እቶም ሚኒስተራት ናይ ስዑዲ ዓረብን ኢትዮጵያን ድማ ኣብ መዳይ ሎጂስቲክን መጓዓዝያን መንጎ ኢትዮጵያን ስዑዲ ዓረብን ብዛዕባ ክግበር ዝኽእል ምትሕብባር ኣመልኪቶም ከም ዝዘተዩ ተገሊጹ። ከም ዝዝከር ዝሓለፈ 10 ሕዳር ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ስዑዲ ዓረብ ኣብ ዝበጽሓሉ እዋን ምስ ወራሲ ዓራት ንግስነት ስዑዲ ዓረብ መሓመድ ቢን ሰልማን ብምርኻብ ኣብ ጉዳይ ምምቕራሕ ልቓሕ ስምምዕ ገይሩ ነይሩ እዩ። ሰሜን ኮርያ ናይ ስለያ ምዃኑ ዝገለጸቶ ሳተላይት ከም ዝወንጨፈት ሰራዊት ደቡብ ኮርያ ሓቢሩ። ቅድሚ ሕጂ ክልተ ፍሹል ፈተነ ገይራ ከም ዝነበረት እውን ይዝከር። ጃፓን ኣብ ደቡብ ንዝርከቡ ነበርቲ ኦኪናዋ ቅድሚ እቲ ተኽእሎታት ነበርቲ ኣብ ውሑስ ቦታ ክኽወሉ ኣተሓሳሲባ ነይራ እያ። ጃፓን ቅድሚ ሕጂ ኣውፂኣቶ ኣብ ዝነበረት መግለጺ ሰሜን ኮርያ ነቲ ሳተላይት ከይትውንጭፍ ብትሪ ከም እትምሕፀን ምስ ደቡብ ኮርያን ኣሜሪካን ድማ ሓቢራ ክትሰርሕ ምዃናን እያ ሓቢራ ነይራ። እተን ሃገራት እዚ ንስምምዓት ውድብ ሕቡራት ሃገራት ዝጥሕስ እየን ዝብላ። ሓለዋ ባሕሪ ጃፓን ሰሜን ኮርያ ካብታ ሳተላይት ዝፀዓነት ሮኬት ዝወፅእ ፍንጫላት ዝወደቐሎም ከባቢታት ምዃኖም ዝእመነሎም ሰለስተ ከባቢታት ባሕሪ ከም ዝፈለየት እውን ገሊጹ ኣሎ። እቶም ክልተ ንምዕራብ ደሴት ኮርያ፣ እቲ ሓደ ድማ ካብ ፊሊፒንስ ደሴት ሉዛን ንምብራቕ ይርከብ። ዋና ዳይሬክተር ስርሒታት ደቡብ ኮርያ ካንግ ሆ ፒል ሰሜን ኮርያ ምውንጫፍ እንተቐጺላ ሃገሮም ኣድላይ ስጉምታት ክትወስድ ምዃና እያ ኣጠንቂቑ። ንሰሜን ኮርያ ሰላይት ሳተላይት ምውንጫፍ ንመራሒኣ ኪም ጆንግ ኡን ንዝመጽእ መጥቃዕቲ ክከታተልን ናቱ ብልክዕ ክውጥንን ከም እተኽእሎ እዩ ዝግለጽ። ይኹን እምበር ባይቶ ጸጥታ ውድብ ሕቡራት ሃገራት ሰሜን ኮርያ ቴክኖሎጂ ሚሳይል ንምፍታን ከም መመኽነይታ ትጥቀመሉ እያ ዘላ ብዝብል ስለ ዝርእዮ ሳተላይት ከይትውንጭፍ ኣጊድዋ እዩ። ደቡብ ኮርያ ኣብ ወርሒ ግንቦት ፍንጭልጫል ናይቲ ሰሜን ኮርያ ንፈለማ እዋን ዝወንጨፈቶ ሳተላይት ረኺባ ነይራ እያ። እታ ሳተላይት ግን ወተሃደራዊ ረብሓ ከም ዘይብላ እያ ገሊጻ። ኣብ ወርሒ ነሓሰ ዘካየደቶ ካልኣይ ፈተነ ድሕሪ ምፍሻሉ ድማ ትካል ህዋ ሰሜን ኮርያ ኣብ ወርሒ ጥቅምቲ ዳግማይ ክፍትን ምዃኑ እኳ እንተገለጸ ክሳብ ሕጂ ፈተነ ከይገበረ እዩ ጸኒሑ። ፕሬዚደንት ሩስያ ቭላድሚር ፑቲን ኣብ ወርሒ መስከረም ምስ ኣቦ ወንበር ኪም ጆንግ ኡን ድሕሪ ዝገበሮ ርክብ ሩስያ ንሰሜን ኮርያ ሳተላይት ክትሰርሕ ክትሕግዛ ከም እትኽእል ሓሳብ ኣቕሪቡ ነይሩ እዩ። እንተኾነ ዝርዝር እቲ ዝኣተወሉ ቃል ንጹር ኣይኮነን። ደቡብ ኮርያ ኣብ መወዳእታ ወርሒ ሕዳር ናይ ገዛእ ርእሳ ሰላይት ሳተላይት ክትውንጭፍ መደብ ከም ዘለዋ ኣብ መጀመርታ ናይዚ ወርሒ ኣፍሊጣ ነይራ። እታ ሳተላይት ከኣ ኣሜሪካዊ ኩባንያ ስፔስ ኤክስ ብዝውንና ሮኬት እያ ናብ ሰማይ ክትውንጨፍ። ከም ዝፍለጥ ደቡብ ኮርያ ክሳብ 2025 ናብ ህዋ ሓሙሽተ ሳተላይት ክትውንጭፍ እዩ መደብ ዘለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።